سلام كبرات تخاتلتي داسنا اكسترا اب حبرات منغستات امريكا حدا تصليم حبر قربت زلو زيغا بحدا ابال بوليس هيوت دحر مسانو زتجمره تقاوموتات درغنا مولو امريكا لحيمو كابتا قند مبغسيتو زخونت كتما مينيابوليس حليفيو ابو زحات كتماتات نعب كفطر تراي زلا اتنتي تكبار زغبره ابال بوليس اب تحت قيد اتيو بسالساي درجه قتلت تخصيصون كلون اتزلو نعب تقاومو كسب حجه اي عرفن تراي زيكونه بوليس مخالسي انومم فوليات حيلتات مصيوم نتزلو مقصالن كالن او كبل يمزفتن زلو اب كم زهوه دما اتن نغرات كاتهداد تصبيز تغبرلو بريزيدنت تهاجر زخونه دونالد ترامب نغرات كاب زنبرون لعلي كراسن يغيرو زركب ازغ اب منغد اتي بتويتر غيرو زسدو صحفات غيرو خوينو حجخ اكابتم اف دغت زنبرلو صعدا غزا تاكيبم زنبرو سلفنيات تفريحو بفوليات ابالات صيتا نبتي تحت مدر زركب محبئ كم استوزد تفليتو بريزيدنت امريكا دونالد ترامب نتي اب تحت مدر زلو محبئ معس كم زاتو بلكع زي تفلطك وانتلو اتي اب قدم وايت هاوس زلو تقاوم مسبز حقنا قدم وي سنبت اتيو كم زخون يزغلص اذا تحت وايت هاوس تحت مريت زلا محبئيت مرحت امريكا اب صنكر اوان تحابيهم هاجرهم ممرح كقصلا تخل بوتا خوينا قدم حجه خاب كل تشحن حدن متقعته القاعده بستخيدل غزي شعوب مكتل بريزيدنت امريكا زنبر ديك تشينك حب الله كيلو كم زنبر يذكر مس بريزيدنت امريكا دونالد ترامب بزتحازغنا اذا طراي يكونن حجي مزارب مع كنازين عالم كخون كيلو زلا ات بريزيدنت بمنقدتا وترو مزاربيته زخونت مغلصيتات ونزاوص الله محبراو غصات انترنت زخونه تويتر غيرو نحنتي انتيفات بحال منقسقاس ግብረ ሽብራዊት ጉጅለ ኢሉ ኸጽዋዓየ በመባሉ በብዙሓት ወገናት ሓያል ተቃውሞ ኸመጾ ከምኡ ድማ ዓቕሚ የበልካን ክበሃል ይዝስማዕ ዘሎ በዚ ኸ ኣብ መንጎቶም ብዴሞክራት ዝፍለጡ ወገናትን ብሪፐብሊካን ዝፍለጡ ወገናትን ሓያል ፖለቲካዊ ክርፍስ ተፈጢሩ ዘሎ ኮይኑ ብዙሓት ካብ ሰልፍ ሪፐብሊካን ድማ ነቲ ዘሎ ናዕቢ እዞም አንቲፋ ዝበሃሉ መንቀስቃስ እዮም ዘጓሃርዎ ዘሎ በመባል እዮም ዝዛረቡ ዘለው እዛ አንቲፋ ትበሃል መንቀስቃስ ብ1920ታት ዝጀመረት ኮይና ካብ መጀመርታ ኸ አንጻርቶም ፋሽስታውያን ስርዓታት ዝነበሩ ያትቃወም ካብኡ ድሓር ድማ አንጻር ናይ ስርዓት ናዚ አተሐሳሰበ ዘለዎም ስርዓታት ከተቃወመን ከላ ድሕረ 80ታት ከ ቆርብ ይዕሪፋ ድሕረ መጽናሕ ትራምፕ ናብ ስልጣን ምስ መጸግና አንጻርቶም ጻዕዳ ልዕልና ኣለዎ ዝብሉ መንቀስቃሳት ፊት ንፊት በመቅጣም አንጻር ናይ ናዚ አተሐሳሰበ ዘለዎም አንጻር ፋሽስታዊ አተሐሳሰበ ዘለዎም ከምኡ ድማ አንጻር ዓሌትነትን ጾታዊ ዓሌትነትን ያጥቃወም እዛ መራሒ ዘይብላ መንቀስቃስ ከ ኣብ ዝሓለፈ ቀረባ ዓመታት ኣብ ብዙሕ ተቃውሞታት ህላው ዘረጋገጽት ኮይና ትራምፕ ከ ሕጂ ነዚ ዘሎ ናዕቢ ንሳያ ተጋዶ ዘላ በመባልዩ ግብረ ሽብራዊት ጉጅለ ክብላየ ዝብል ዘሎ እዚ ይኹን እምበር ብመሰረት ቁዋም አሜሪካ ዝኾነ ናይ ውሽጢ ሃገር መንቀስቃስ ግብረ ሽብራዊ ኢልካ ክትእግዶ ዝድግፍ ሕግ ዘየለን ከምኡ ድማ ኣብ ቀዳማይ ዓንቀጽ ቁዋም እቲ ሃገር መሰል ምትእኻብ ክሕሎ ኣለዎ ዝብል ብምዃኑ ትራምፕ ነዛ መንቀስቃስ ግብረ ሽብራዊት ክብላ ዓቕሚ የብሉን እዮም ዝብሉ ዘለው ብጀካዚ ድማ አንቲፋ ወይ አንቲፋሲዝም ኣብ አሜሪካ ጥራይ ዘይኮነ ኣብ ኤውሮጳ ጃፓን ኮታስ ኣብ ኩሉ ዓለም ዘለው ብምዃኖም ትራምፕ ነቲ መንቀስቃስ በኸመይ መልክዕ ግብረ ሽብራዊ ኢሉ ኣብ ሕግ ከቅርቦ ክሳብ ሕጂ ዝተፈልጠ ነገር የለን በዚ ኣብዚ እዋን ብጀካቲ ኣብ መሬት ዘሎ ተቃውሞ ናዕብን ኣብ አሜሪካ ኣብ ፖለቲካዊ ባይታውን ኣብ መንጎቶም ዴሞክራትን ሪፐብሊካን ዝበሃሉ ሰልፍታት ሓያል ዝኾነ ረጽሚ ዝካየድ ዘሎ ሓደ ዱግላስ ቤርክሌይን ዝበሃል ታሪኽ ዘጽንዕ ኽኢላ ኸ እዚ ሕጂ ኣብ አሜሪካ ዘሎ ተቃውሞ ናዕብን ድሕረቲ ማርቲን ሉተር ኪንግ ክቕተልን ከሎ ዝነበረ ናዕቢ እቲ ዝሰፍሐ ከም ዝኾነ ብምግላጽዩ ዕቤቱ ክሳብ ክንደይ ምዃኑ መብርሂ ሂቡ ዝርከብ ኣብ ዓለም ካብ ዘለዎ ሃገራት ሓንቲ ካብተን ክትኣትዋ ጥራይ ዘይኮነ ብዛዕባ ብዙሕ ክትፈልጥውን ዘይትኽእል ሃገር ዝኾነ ሰሜን ኮርያ ሕጂ ብሓደ ኣገራሚ ዝኾነ ዜና ኣብ ማዕከና ዜና ኣርእስቲ ክሰርሕ ጀሚራ ዘላ እዚ ሕጂ ምጽታዊ ዝምድናታት ምትሓዝ ዘለዎ ሕጊ ኸኣ ብዙሓት መንእሰያት እቲ ሃገር ብሕቡብ መንገዲ ፍላሽ ወይ ድማ ቴሌፎናቶም ገይሮም ካብ ናብ ኣጸያፊ ቪድዮታት ከምኡ ድማ ካልእ ቪድዮታት የመሓላልፉ ከም ዘለዉ ብምፍላጥ እዩ ብፍላይ ድማ እቲ ሃገር ምስ ቻይና ኣብ ዘለዋ ዶብ ደሓን ዝኾነ መንቀስቃስ ዝርአ ብምዃኑ ብዙሓት ዜጋታት ኣብ ፍላሽ ዝተፈላለየ ቪድዮ حبيهم نبت هاجر يمزتو بزخ مراحيت هاجر زخونه كيم جونغ اون منسيات هاجر بتي كم عرب زمص فيديوهات كيصلو كومدما كالي بوليتيكاو اتحساسبه كيمعبلو بمفرح حيال زخونه تفتيش كغبرلهم زخونه زي فقد فيديو اب تليفونو زترخب منسي دما بكحدت هاجر كخصص ازيزو خمزلو تفليتو بجك زخ ابي تمرتات تليفونات نيتمهارم مكتال كغبرالون اندحر زخونه رخيبان دما نزك يغاطم ككلاخل زنبرو ممهر كومدما ولدي اتتمهراي بكحدت هاجر اب تحت قيد كاتو يازيز زلو ኣብ ሰሜን ኮርያ ብዶብ ቻይና ዝኣተወ ናይ ጃፓን ኣጽያፍ ፊልምታት ናይ ደቡብ ኮርያን ኣሜሪካን ዝኾነ ተራ ፊልምታት ዝኣቱ ኮይኑ ገለ ካብቶም ኣብ ደቡብ ቻይና ዝቕመጡ ሰሜን ኮርያውያን ከኣ ብሕቡእ ናይ ቻይና ኢንተርኔት ከም ዝጥቀሙ ይዝግለጽ ነዚ ኸ ኪም ጆንግ ኡን ከም ሓደ ውዒሉ ሓዲሩ ኣብ ፖለቲካ ሃገር ጽልዋ ዘለዎ ነገር ሓሲቡ ካብ ሕጂ ጀሚሩ ምስቲ ክሳብ ሞት ዘብጽሕ መቕጻዕቲ ዘለዎ ክሕደት ሃገራት ተኣሳሲሩ ክዓክቶ ዝፍትን ዘሎ
እዚ ሕጂ ንዓለም ኣሸጊሩ ዘሎ ሕማም ካብ ዝመጽኣት ሒዙ ብዙሓት ሃገራት ዝተፈላለየ መንገድታት ተጠቂመን እቲ ሕማም ምክልኻል ክነጥፋ ዝጸንሓ ኮይነን ሕጂ ድማ ብዙሓት ሃገራት ምስቲ ሕማም ተመሳሲለን ንቡር ህይወት ዝቕጽላሉ መንገዲ ዘናድያ ዘለዋ ነዚ ንምትግባር ድማ ሕጂ ኣብ ደቡብ ኮርያ ገለ እንዳሻሂታት ዓማዊል ኣብ ክንዲ ብኣሳሰይቲ ምስማዕ ብመንገዲ ሮቦት ክሰምዓ ጀሚረን ከም ዘለዋ እዩ ዝግለጽ ኣብ ሃገረ ሆላንድ እውን ሓንቲ ናይ ቻይና መግብታት እትቕርብ ኣብ ረነስ እትበሃል ዓዲ ዘላ ቤት ምግቢ ዓማዊላ ድሮ ሮቦታት ክሰምዕዎም ቅርብቲ ከም ዘላ ኣፍሊጣ ዋና ናይዛ ቤት ምግቢ ሂብዋ ኣብ ዘሎ መግለጽ ድማ እዞም ሕጂ ከም ኣሳሰይቲ ክጥቀመሎም ዝደሉ ዘሎ ሮቦታት ቅድሚ ሕጂ ኣብ ቻይና ምስ ረኣዮም ገዚእዎም ከም ዝጸንሐን ሕጂ ድማ ኩሉ ሰብ 1 ሜትሮን ፈረቓን ተረሓሒቑ ኮፍ ክብል ምኽሪ ይቐርብ በምህላው ኣብ ክንዲ ሰብ ገይሩ ዘሳሲ በዞም ሮቦታት ገይሩ ከሳሲ ወሲኑ ከም ዘሎ ኣፍሊጡ ከም ዝፍለጥ ኣብዚ ናይ ኮሮና ግዜ ልዕሊ ዝኾነ ዓይነት ኢንዱስትሪ እቲ ናይ ቤት ምግብታት ኢንዱስትሪ ዝበሃል ሓያል ዝኾነ ከሳራ ከም ዝገጠሞ እዩ ዝፍለጥ እዚ ከምዚ ኢሉ እንከሎ ድማ ሮቦታት ኣብዚ ናይ ኮሮና ግዜ ከም ኣሳሰይቲ ጥራይ ዘይኮኑ ኣብ ምርምራት ሕማም እውን ዓበ ኣበርክቶ ክገብሩ ከም ዝኽእሉ ኣብ ዴንማርክ ተገይሩ ዘሎ ፈተነታት ተስፋ ክህብ ጀሚሩ ዘሎ እዚ ሕጂ ኣብ ዴንማርክ ዝምዕብል ዘሎ ሮቦት ብዘይ ሓገዝ ናይ ሰብ በዓሉ እቲ ዘድለ ቁምሰ ወሲዱ ናብ ምርመራ ዘቕርብ ኮይኑ ኣብ ዝመጽእ ወርሒ 7 ተወዲኡ ካብ ወርሒ 8 ንድሓር ድማ ኣብ ዕዳጋታት ዓለም ቁሩብ ክኸውን ከም ዝኽእል እዩ ዝግለጽ ዘሎ ካብ ዜሮ ተበጊሰን ኣብዚ እዋን ምስ ሃገራት ቀዳማይ ዓለም ዝስርዓ ምዕቡላት ሃገራት ኮይነን ዝርከባ ማሌዥያን ሲንጋፖርን ኣብ መንጎአን ዘሎ ዝምድና መሊሱ ክዕምቕ እዩ ተባሂሉ ክግለጸሉ ዝጸንሐ ካብ ርእሰ ከተማ ሲንጋፖር ናብ ርእሰ ከተማ ማሌዥያ ዝዝርጋሕ መስመር ናይ መሬት ባቡር ብመሰረት ናይ ክልቲአን ስምምዕ ህንጸቱ ናብ ወርሒ 12 ተመሓላሊፉ ከም ዘሎ ተገሊጹ እዚ ክሳብ 17 ቢልዮን ዶላር ክውድእ ዝኾነ ክሳብ 350 ኪሎ ሜትር ርሕቀት ዘለዎ ምዕቡል ዝኾነ መንገዲ ባቡር ንህዛብ ዘን ክልተ ሃገራት ሓደ ካብቶም ዝለዓለ ጥቕሚ ዘለዎም ፕሮጀክታት ብምዃኑ ብወገን ክልቲኦም መንግስቲ ካብ ነዊሕ እዋናት ሒዝዩ ኣቓልቦ ተዋሂብዎ ክስርሓሉ ዝጸንሐ ኣብ ዝሓለፈ ቀረበ መዓልታት ምስ ቴክኖሎጂ ብዝተሓዝ ኣዛረበ ኮይኑ ዝነበረ ነገር እንድሕር ነይሩ እታ ብትካል ስፔስ ኤክስ ዝተሰርሐት መንኮርኮር ጠፈር ዴሞ 2 ድሕሪ 2011 ካብ መሬት ኣሜሪካ ዝተበገሰት ናይ መጀመርታ መንኮርኮር ኮይና በምህላዋ እዩ ትካል መደበር ጠፈር ኣሜሪካ ዝኾነ ናሳ ቅድሚ ሕጂ ጠፈርተኛታቱ ብሓገዝ ሩስያ ናብ መደበር ጠፈር ዓለም ዝሰደድ ዝነበረ ኮይኑ ሕጂ ግና እታ ብኢሎን ማስክ እትውነን ትካል ካብ ኣሜሪካ እውን ጠፈርተኛታት ናብ ጠፈር ክኸዱ ከም ዝኽእሉ እያ ገይራ ዘላ እታ ናይ ስፔስ ኤክስ መንኮርኮር ጠፈር ከዓ ኣብ ህዋ ኣስታት 19 ሰዓታት ድሕሪ ምጉዓዝ ብሰላም ምስቲ ናይ ዓለም መደበር ጠፈር ዝተረኸበት ኮይና ኣብኡ ኸኣቶም ክልተ ጠፈርተኛታት ክሳብ 4 ወርሒ ክጸንሑ ከም ዝኾኑ ተገሊጹ በዚኻ ኢሎን ማስክ ዝውንና ትካል ስፔስ ኤክስ እታ ንመጀመርታ ግዜ ናይ ግሊ ትካል ጠፈርን ከላ ጠፈርተኛታት ናብ ጠፈር ዝለኣኸት ትካል ብምዃን ሓድሽ ታሪኽ እያ ጽሒፋ ትካል ስፔስ ኤክስ ብሕጂ ናብ ወርሕን ማርስን ዝቐንዐ መደባት ከም ዘለዋ እውን ይግለጽ እዩ ሃገር ብራዚል ኣብ ዝእዋን ብሕማም ኮሮና ብሓያል መልክዕ ካብ ዝተጠቕዓ ሃገራት ኮይናቱላ ኣብ ዘላ ግዜ እቲ ነቲ ሃገር ዝመርሕ ዘሎ የመናዊ ኣተሓሳስባ ዘለዎ ቦልሶናሮ ነቶም ኣንጻር ላዕለዋይ ቤት ፍርዲ እቲ ሃገር ተቃውሞ ዝገብሩ ዘለዉ ደገፍቱ ክጽንበሮም ብምኽኣሉ ኣብቲ ሃገር ዘሎ ዴሞክራሲ ኣብ ሓደጋ ይኣቱ ኣሎ ብምባልን ብዙሓት ማዕከናት ዜና ዝገልጻ ዘለዋ ላዕለዋይ ቤት ፍርዲ ሃገር ብራዚል ፕሬዝደንት እቲ ሃገር ዝኾነ ቦልሶናሮ ኣብ ስራሕ ላዕለዎት ሓለፍቲ ፖሊስ እቲ ሃገር ምትእታው ብምግባር እቶም ንዕኡን ኣባላት ስድራ ቤቱን ክምርምሩ ይደልዩ እዮም ዝበሃሉ ክሰጉ ከም ዝደለ مخصاصيا نتب ناي قدم منستر فتح زنبره قريبو زله كستات ام مصراي زركب كوينو اتوم اب كتما برازيليا وصيم زقاوم زنبره دغفت غنا از لعلواي بيت فردي يتعاصو كونغرس نايزا هاجر يتعاصو اندابلو عاويلم كچدر يم تسمعهم اتي بريزيدنت دمان ابتم دغفت زلو بوتا بهليكوبتر غيرو بممصا افرس تسقيلو باكال كرخ بمنكلو حد ميلو زتبهله لعلواي فراد دما نحنا ديمقراسي እንዳጠፍስ كنبل يبلنان هتلر بحزب تمريصو مسمصيو نت زنبره قوام افريسو ولق ملاخ زنكسلا هاجر زمسرته بمباليو ناكايدا بولسونارو زقاوم ملختي ناب كالوت لعلوت فرادوت هاجر سيد زلا ابزي حجي بولسونارو باكال استرخبلو ناي دغفتو سلفخا غلا كابتم سلفنياتات وتهدرات متتاو كغبرو علوم لعلواي بيت فردي كومدما كونغرس نايت هاجر يلكوت كبليوم نبوزح زيغاتات هاجر اب ديمقراسيوم اشقال زخونه قالات كوصو زتسمعو برازيل ابزي اوان ببزح حمومات كورونا اب عالم ابكال اي درجه زلا خوينا بعفشغا ابت هاجر كسب 29000 زبصح زيغاتات بتحمام هيوتهم كسئنون كلو دغفت زي بريزيدنت غنا كورونا مشقط اي تكبروا كل خفتو وندبليوم تقاومهم زسمعوا زلو نزي صبصبات نمدلاو تتقمنالو منጭታት ኣብ ዲስክሪፕሽን ዘለኩም ኮይኑ ኣብዛ ቻናል ከዓ ናይ ወትር ተኸታተልትን ምዃን ሰብስክራይብ ክትገብሩ ንዕድመኩም ንሕጂ ዝተዳለወ መደብ እዚ ነይሩ ብኻልእ ክሳብ ንራኸብ ሰላም ንዓኹም